ዝርዝራት ዜና። መንግስቲ ኤርትራ ካብ ኣታዊ ሕርሻ ገጠርን እንስሳ ዘቤትን ግብሪ ንምእካብ ዝምልከት ኣርባዕተ ክፍልታትን 17 ዓንቀጻትን ዘለዎ ኣዋጅ ቁጽሪ 178/2016 ኣውጺኡ። መሰረት እዚ ካብ 1 ታሕሳስ 2016 ኣብ ጋዜጣ ኣዋጃት ኤርትራ ተሓቲሙ ተግባራዊ ኮይኑ ዘሎ ኣዋጅ ግብሪ ካብ ኣታዊ ሕርሻ ገጠርን እንስሳ ዘቤትን ንምእካብ ዝወፀ ኣዋጅ ቁጽሪ 63/1994፣ ከምኡውን እቶም ክሳብ ሕጂ ክስራሓሎም ዝጸንሑ ኣብ ልዕሊ ግብሪ ካብ ኣታዊ ሕርሻ ገጠርን እንስሳ ዘቤትን ተፈጻምነት ዝጸንሖም ኣዋጃት፣ ሕጋጋትን መምርሒታትን ብምሉኦም ተሰሪዞም በዚ ኣዋጅ እዚ ተተኪኦም ኣለዉ። ዓንቀጻት ናይዚ ኣዋጅ ብቐንዱ ንግብሪ ኣታዊ ካብ ሕርሻ ገጠርን ግብሪ እንስሳ ዘቤትን ዝምልከቱ ኮይኖም፣ ኣገማምታን ኣከፋፍላን ግብሪ፣ ምጣኔ ግብሪ፣ ግዜ ምኽፋል ግብሪ፣ ኣገባብ ኣሰላልዓን ኣተኣኻኽባን ግብሪ፣ መሰል ይግባይ፣ መቕጻዕትን ኣገባብ ኣፈጻጽማ ውሳኔን የጠቓልሉ። ዓንቀጽ 16 ናይዚ ኣዋጅ ከም ዘነጽሮ፣ ኣቐዲሙ ክኽፈል ዝግብኦ ንዝነበረ ግብሪ ኣታዊ ካብ ሕርሻ ገጠርን እንስሳ ዘቤትን ከይከፈለ ዝጸንሐ ሓረስታይ ወይ ዋና ጥሪት መሰረት ክስርሓሎም ዝጸንሐ ሕጋጋት ይኸፍል። እዚ ከምዚ ኢሉ እንከሎ፣ መሰረት እዚ ኣዋጅ ንሕጋጋት ኣታዊ ሕርሻ ገጠርን እንስሳ ዘቤትን ዝምልከት ሕጋዊ ምልክታ ቁጽሪ 125/2016 እውን ወጺኡ ኣሎ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ምስ ነበርቲ ዓሪታይ ንኡስ ዞባ ሃበሮ ብዛዕባ ዝተሰላሰሉን ኣብ መስርሕ ዝርከቡን መደባት ልምዓትን ገስጋሶምን ዘትዮም። ኣብቲ ብ30 ሕዳር ዝተኻየደ ርክብ ኣቶ ዓሊ፣ ማሕበረ ቁጠባዊ ህይወት ነበርቲ ንምምሕያሽ ምምሕዳር ዞባ ዓንሰባ ምስ ክፍሊ ሕርሻን መሓውራቱን ብምውሃድ ንዘልምዕ መሬት ንምዕዳል መጽናዕትታት የካየድ ከም ዘሎ ጠቒሱ፣ ነፍሲ ወከፍ ነባሪ ንዝወሃቦ መሬት ብግቡእ ክጥቀመሉን ኣብቲ ዝተወሰነሉ ዕላማ ከውዕሎን ኣዘኻኺሩ። ሓረስቶት ሎሚ ዓመት ንዝተረኽበ ዝምስገን እኽልን መግቢ እንስሳን ብግቡእ ክእክብዎን ክዕቅብዎን ዝጸውዐ ኣቶ ዓሊ፣ መግቢ ጥሪቶም ንምውሓስ ኣብ ከባቢኦም ሕዛእቲ ክኽልሉን ካብ ምግራብ ምብራስ ኣግራብን ክቑጠቡን ተላብዮም። ኣብ መወዳእታ ድማ ወለዲ ኣብ ምእዛንን ምክትታልን ደቆም ክጽዕቱን ምስ ሃገራውያን ማሕበራትን ኣካላት ትምህርትን ብምውሃድ ብሉጻት ክኾኑ ክጽዕሩን ከም ዝግባእ ኣስሚሩሎም። ነበርቲ ዓሪታይ ብግደኦም ዝካየድ ዘሎ መጽናዕቲ ዝለምዐ መሬት ክቀላጠፍ፣ መስመር ከረን ሃበሮ ፍታሕ ክናደየሉ፣ ከምኡውን ናውቲ ጸሓያዊ ጸዓት ምንጭታት ዝስተ ማይ ክጽገን ሓቲቶም። መደበር ጥዕና ፎርቶ ኣብ ምብራኽ ጥዕናዊ ንቕሓት ዓቢ ኣስተዋጽኦ ትገብር ከም ዘላ ነበርቲ ምምሕዳራት ከባቢ ፎርቶ፣ ቢሓት፣ መዝባ፣ ምራራን ሮኾይቶን ንኡስ ዞባ ሰንዓፈ ገሊጾም። ንሳቶም ኣብ ዝሃብዎ ሓበሬታ፣ ኣብታ ትካል ጥዕና ኣብ ዝግበር ጎስጓሳት ኣፍልጦኦም ኣብ ኣገዳስነት ከባቢያዊ ጽሬትን ምክትታል ጥዕናን ክብ ከም ዝበለ፣ ከም ውጽኢቱ ድማ ተርእዮ ተመሓላለፍቲ ሕማማት ከም ዘንቆልቆለ ኣብሪሆም። ኣባላት እታ መደበር ጥዕና ብወገኖም፣ ነፍሰ ጡራት ብዝግበረለን ጎስጓስ ናብታ ትካል መጺኤን ኩነታት ጥዕነአን ክከታተላን ክሓርሳን ከም ዝበቕዓ፣ እዚ ኸኣ ነቲ ኣብ እዋን ጥንስን ሕርስን ከጋጥም ዝጸንሐ ጸገማት ከም ዘቃልሎ ኣረዲኦም። ሓላፊ እታ መደበር መንእሰይ በረኸት ተስፋይ ኣብ ዝሃቦ ሓበሬታ፣ ክንክን ቅድምን ድሕርን ሕርሲ፣ ክታበት ህጻናት፣ ወለንታዊ ምርመራ ደም፣ ምዕዳል ቫይታሚን ኤን ካልእ ጥዕናዊ ዕማማትን ከም ዝወሃብ ብምብራህ፣ ወለዲ ኣገዳስነት ንህጻናት ዝወሃብ ክታበት ተገንዚቦም ብግቡእ ከኽትብዎም ኣተሓሳሲቡ። ብኻልእ ወገን፣ ሕማማት ንምንካይ ኣብ ዝካየድ ዘሎ ጻዕሪ ህዝቢ ብንቕሓት ክሳተፍ ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር የሕያ ምስ ነበርቲ ኣብ ዝተገብረ ርክብ ጸዊዑ። ኣብ ዞባዊ መወከሲ ሆስፒታል ጊንዳዕ ሜዲካል ዳይሬክተር ዳዊት እስቲፋኖስ ብወገኑ፣ ህዝቢ ኣፍልጥኡ ኣብ ጥዕናዊ መዳይ ብሓፈሻ ክብ ንምባል ንዝካየድ ጎስጓሳት ብዕቱብ ክከታተል ብምዝኽኻር፣ ከባቢያዊ ጽሬት፣ በብእዋኑ ዝወሃቡ መደባት ክታበት፣ ግቡእ ኣጠቓቕማ ናምስያን ጽኑዕ ምክትታል መድሃኒትን ካብቶም ሕማማት ንምግታእ ሓገዝቲ ሜላታት ምዃኖም ኣረዲኡ። ሚኒስትሪ ጥዕና ዓቕሚ ኣብ ንኡስ ዞባ ፎሮ ዝነጥፉ ወለንታውያን ወከልቲ ጥዕና ዓዲ ክብ ንምባል ኣብ ሕማም ዓሶ ዘተኮረ ስልጠና ሂቡ። እቲ ስልጠና ብዛዕባ ዝተኣታተወ ሓድሽ መመርመሪ ሕማም ዓሶ፣ ዝወሃብ ዓቐን መድሃኒት፣ ኣቀራርባ ጸብጻብ ናብ ትካላት ጥዕናን ካልእን ዘጠቓለለ እዩ። ሓላፊ ማእከል ጥዕና ፎሮ ነርስ መርሃዊ ሓድጉ፣ እቲ ንወለንታውያን ወከልቲ ጥዕና ዓዲ ዝተዋህበ ስልጠና ኣብቲ ጥዕና ሕብረተሰብ ንምውሓስ ዝካየድ ዘሎ ዕቱብ ስርሓት ልዑል ኣበርክቶ ከም ዝህልዎ ብምሕባር፣ ሰልጠንቲ ዝቐሰምዎ ትምህርቲ ኣብ ባይታ ብግብሪ ክሰርሕሉ ኣተሓሳሲቡ። ሰልጠንቲ ብግደኦም ዝቐሰምዎ ትምህርቲ ነቲ ኣቐዲሞም ዝወሰድዎ ስልጠናታት ከም ዝድርዖ ብምሕባር፣ ንምዕዋት ዝወጹ መደባት ዝከኣሎም ከም ዘበርክቱ ኣረጋጊጾም። ኣብ 15 ምምሕዳራት ከባቢ ንኡስ ዞባ ፎሮ 45 ወከልቲ ጥዕና ዓዲ ተዋፊሮም ይርከቡ። ጳጳስ ካቶሊካዊት ቤተ ክርስቲያን ኤርትራ ዝነበሩ ብፁዕ ኣቡነ ዘካርያስ ዮሃንስ ብ1 ታሕሳስ ኣብ መበል 91 ዓመት ዕድሚኦም ዓሪፎም። ስነ ስርዓት ቀብሮም ድማ ጽባሕ ቀዳም 3 ታሕሳስ ፍርቂ መዓልቲ ኣብ ትውልዲ ዓዶም ዓዲ ዜኑ ዞባ ደቡብ ክፍጸም እዩ። ኣብ 1981 ማዕርግ ጵጵስና ዝለበሱ ኣቡነ ዘካርያስ፣ ካብ 1984 ክሳብ 2001 ጳጳስ ዘመንበረ ኣስመራ፣ ካብ 2001 ክሳብ 2016 ድማ ሊቅ ጳጳስ ዘመንበረ ኣስመራ ኮይኖም ኣገልጊሎም።